ከመይ ቀኒኹም ተኸታተልቲ ወይኒ ሾው? እዚ ወይኒ ሾው ካብ ስቱድዮ ላቪ ኤረና ፍራንክፈርት እዩ። ደሓን ዶ ቀኒኹም? ሎሚ ሓደ ጋሻ ሒዘ መፅእ ኣለኹ። ከምቲ ኩሉ ግዜ ንገብሮ፣ ናይ ሎሚ ኣርእስተይ ግን ፍልይ ዝበለ ክኸውን እዩ። ስነ ጥበብ ኢልና ተንኪፍና ነርና። ሕጂ ከዓ ኣብቲ ካልእ ገጽ ናይ ስነ ጥበብ ጽሑፋትን ጸሓፍትን መጻሕፍትን ኢልና ክነዕልል ኢና። ነዚ ጋሻ ዝኾነኒ ሽሻይ ሽመንዲ ምሳይ ኣሎ። ንሽሻይ ከም ገጣሚ እየ ዝፈልጦ ኣነ፣ ከም ኣንባቢ ከዓ ይፈልጦ። መጽሓፍ ይልእከለይ ይልእከሉ፣ ናይ ንባብ መሓዙት ስለ ዝኾና፣ ነዚ ርእስቲ እዚ ምሳይ ዘለዎ ሓፈሻዊ ርድኢት ክዕልል፣ ክንዛተ፣ ነቲ ኣሎ ንብሎ ነገራት፣ ነቲ ነጥብታት ንኸነምፅኦ መታን ንሽሻይ ዓዲመ ኣለኹ። ሽሻይ፣ እንቋዕ ደሓን መጻእካ። እንኳዕ ደሓን ጸናሕኩም። ያ፣ ሽሻይ፣ ከምዛ ቀዲመ ክገልጾ ዝጸናሕኩ ንእሽተይ ኣላልየካ እንዲ ባዕልኻ ምስ ተኸታተልቲ ክትላለየ ዕድል ንዓኻ ክህበካ። የቐንየለይ ወይኒ። ከምዚ ወይኒ ክትብላ ዝጸንሐት ሽሻይ ሽመንዲ ይበሃል። ግጥሚ ይጽሕፍ። እቲ ዝዓበየ ክፋል ናይ ህይወተይ ከዓ ደስ ዝብለኒ መጽሓፍ ምንባብ እዩ። ኣብ ዝተፈላለዩ ርእስታት ብኡ መሰረት ከዓኒ ነዚ ዕድመ እዚ ኣቕሪብኪ ናብዚ ክመጽእ ስለ ዝገበርክኒ የቐንየለይ ይብለኪ። ጽቡቕ ጻንሖት ክኾነልና ከዓ ተስፋ እገብር። ያ፣ ኣነ እውን የቐንየለይ፣ ምኽንያቱ ካብ ኣንበብቲ ብዙሕ እዩ ዝውሰድ፣ ምንባብ ብዙሕ ረብሓ ከም ዘለዎ እየ ዝፈልጥ እሞ ክነዕልል ክንበሃሃለሉ ነቲ ዘለዎ ናይ ሕትመት መጻሕፍቲ ንባብ ዝበሃል ኣርእስቲ ክንትንክፎ ስለ ዝደለኹ እየ። ንጸሓፍቲ ከዓ፣ ነቶም ጸሓፍትና ከዓ ክነመስግኖም በዚ ሰዓት ክንደይ ነገራት ሓሊፎም እዮም መጻሕፍቲ ዘበርክቱ ዘለዉ እሞ፣ ክንዝክሮ፣ ክነዕለሉ፣ ብዛዕባ እቲ ርእስቲ ሓበሬታ ክሓልፍ ኣለዎ ስለ ዝበልክ የቐንየለይ ደጊመ። ይመስገን። መጻሕፍቲ ኢና ኣልዒልና ዘለና። ሓደ ሒደት መጻሕፍቲ ተማሊአ ኣለኹ። ውሑዳት እየን፣ ኣብ ገዛ ዝጸንሓን እየን። ገሊኡ እውን ከቢድኒ ዝገደፍክዎ ይህሉ እዩ። ደሓር ክንምለሰን ኢና ናብተን መጻሕፍቲ። ሕትመት ከመይ ኣሎ ሕጂ? ማለት ዝሓሸ ዝወጻ መጻሕፍቲ ዳርጋ ትረክብ ኣለኻ? ሓደ እዋን እውን መጻሕፍቲ ኣብ ተለዋወጥናሉስ፣ ዝሓሸ ኣክሰስ ማለት ናይ ምርካብ ዕድል ኣለካ እሞ ከመይ ኣሎ ሕትመት ሕጂ ኣብዚ እዋን እዚ ኣብ ደገ ብዘለዉ ጸሓፍቲ ይኹን ኣብ ኤርትራ ኣብ ዘለዉ ጸሓፍቲ መጻሕፍቲ ይፈርየልና ኣሎ ድዩ? መብዛሕትኡ እዋን ኣብ ውሽጢ ሃገር ኮይንካ ክትከታተሎን፣ ዋላ ብደረጃ መጽናዕታ ይኹን ክትከታተሎን እንታይ ብፍላይ ኣፍቃሪ ንባብ እንድሕር ደኣ ኮይንካ፣ ተኸታታሊ ጽሑፋት ተኾይንካ፣ ከምኡ ናይ መጻሕፍቲ ብዝያዳ ብዓይንኻን ኣብ ከባቢኻን ስለ ዘሎ፣ ጽቡቕ ስእሊ ክትሕዝ ትኽእል ኢኻ። ከም ዝበልክዮ ግን፣ ኣብዚ ሰዓት እዚ ኣብዚ ስደት ኣለና። ብኡ መሰረት ከኣ እቲ ልክዕ ሓበሬታ ናይ ዘይምርካብ ወይ ከኣ እንታይ ይግበር ኣሎ ናይ ዘይምፍላጥ ሕጽረታት ክህልወና ይኽእል። እቲ ከም ዝበልክዮ ድማ፣ ትረክብ ኢኻ፣ ተብል ኢኻ ዝበልክኒ፣ ከተንብቦ ትደሊ መጻሕፍቲ ደሊኻ ኣይትስእኖን ኢኻ ይብል። ዋላ እውን እንታይ መጻሕፍቲ ይወጽእ ኣሎ፣ ኣበይ ክረኽቦም እኽእል ኢልካ እውን ሳላ እዚ ናይ ማሕበራዊ ሜድያታት፣ ከም በዓል ፌስቡክ፣ ሎሚ ማንም ሰብ ፌስቡክ ኣለዎ፣ ኣብ ውሽጢ ሃገር ዘሎ ይኹን ዋላ ኣብ ደገ ዘሎ ይኹን፣ ብኡ መሰረት፣ እቲ ድልየት ጥራይ ተሃልዩሲ ኮንታክት ናይ ምግባሮምን ነቲ መጻሕፍቲ ረኺብካ ክትውንኖም ናይ ምኽኣልንሲ ጸገም ዘሎ ኣይመስለንን። እቲ ኖርማሊ ከምኡ እየ ዝገብር ማለት እዩ። ሽሻይ፣ ከም ኣንባቢ ጸኒሕካ ኢኻ ማለት፣ ሓድሽ ሕጂ ንባብ ዝጀመረ ሰብ ኣብ ኤሮጳ ወይ ገለ ኣይመስለንን። ካብቲ ቅድሚ ሕጂ ዝነበረ ሕጂ ክተወዳድሮ ከለኻ እቲ ሕትመት መጻሕፍቲ ከመይ ኣሎ? ብዙሓት መጻሕፍቲ ይወጹ ኣለዉ ዶ? ከመይ ትግምግሞ? ምስዚ ቀዲመ ክብለኪ ዝጸናሕኩ፣ ልክዕ ቁጽሪ ትረክብን ትኸውን ወይ ልክዕ ስእሊ ከተምጽእ ኣይትኽእልን ትኸውን። ግን ምስ ኩሉ ብዙሕ ማሕበራዊ፣ ቁጠባዊ፣ ፖለቲካዊ ብዝተፈላለዩ ነገራትና ኣረኣኢኻ፣ ገና ይቕጽል ኣሎ እቲ ሕትመት ክብል እኽእል። መጻሕፍትስ ይሕተሙ ኣለዉ ክብል እኽእል። ደረስቲ መብዛሕትኡ እዋን ካብቲ ዝዓበየ ሽግራቶም ናይ ቁጠባ ሽግር ርዱእ ነገር እዩ ኣሎ። ንዕኡ ኣቢሎም ክኢሎም ድማ ክሕትሙ ከለዉ፣ ንዓይ ዋላ ሓንቲ መጽሓፍ ክትወጽእ ከላ ኣብ ዓመት ዓቢ ነገር እዩ፣ ዋላ ከምኡ ደኣ ይኹን እምበር፣ ኣብቲ ናይቲ ደራሲ ነብሲ ኣቲኻ ክትሓስቦ ከለኻ ብጣዕሚ ጽቡቕ ነገር እዩ። ስለዚ እንታይ ይብል፣ ሕትመትሲ ኣሎ፣ ኣሎ። ኣብ ዝሓለፈ ዓመት ጥራይ ክንደይ መጻሕፍቲ ካብ ዓዲ ምጺእና ኣለና፣ ወጺኡ ኣሎ። ኣብዚ እውን ቀለልቲ ዘይቀለልቲ ጸሓፍቲ ኣለውና፣ ዘይተፈተሹ፣ ምስ ምንዋሕ ናይ ስደት፣ ምስ ናይ ስደት ሽግራት ወይ ከዓ ተጽዕኖታት ኣብዚ ኣለና ክብሉ ዘይከኣሉ ወይ ከዓ ንሕና ክንደልዮም ክንረኽቦም ዘይከኣልና ግን ኣለዉ ብርግጽ። ያ፣ ከምኡ እየ ዝብል ማለት እዩ። እቲ ሕትመት ኣሎ፣ እታ ዘረባኻ ኣሎ እውን እየ ክድግፋ ዝብል ዘለኹ። ማለት ክምልኣላ ይደሊ። ሓደ ግዜ ኣብ ስዊዘርላንድ ኣብ ሽሮን በርበረን ክገዝእ ኣብ ሓደ ድኳን ናይ እንዳ ሓበሻ ኣትየ እሞ መጻሕፍቲ ምስቲ ሽሮን በርበረን ጸኒሕኒ፣ ብዙሕ ጽቡቕ ተሰሚዕኒ። ማለት ናይ ብሓቂ ተመሲጠ፣ ደስ ከኣ ኢሉኒ። እቲ መጽሓፍሲ ማዕረ እቲ ሽሮን በርበረን፣ ሽሮን በርበረን ከይገዝአ ዝሓድር ሓበሻ መቸም የብልናን እንድዩ። ማዕሪኡ ተሰሪዑ ምስ ረኣኽዎ ብዙሕ ጽቡቕ ተሰሚዕኒ። ክመጽእ ከለኹ ከቢድሃኒ ዝገደፍክዋ መጽሓፍ ናይ ኣቶ ሰሎሞን ጸሃየ፣ ማሰን መልቀስን ባሻይ ነጋሽ ሳግላ፣ ነጋሽ ሳግላ፣ ያ፣ ልክዕ ኣለኹ። ናይ ኣቶ ሰሎሞን ጸሃየ መጽሓፍ ሽዕኡ ጸኒሓትኒ፣ ኣነ ንባዕለይ እውን ዓዲገ መጽየ። ሕጂ ኣዝዩ ዘሐጉሰካ ነገር እዩ፣ ምሽ ኣሎ፣ ማዕረ እቲ ቀንጠመንጢ ተሰሪዑ ኣብ ድኳን፣ ስለዚስ ኣሎ፣ ሰብ እውን ይደልዮ እዩ። ኩሉ ሰብ ረኺቡ ክዕድጎ እውን ኢና ንትስፎ። ኣብዚ ሕጂ ኣብ ፌስቡክ፣ ኣብ ማሕበራዊ ሜድያ ንጡፋት ዘለና ንመስል። ከም ሕብረተሰብ ወይ ከም ሓደ ጀነሬሽን ዲና ክንብሎ፣ እቲ ናትና ዕድመ ወላ እቲ ዓብዪ ወላ ናይ ዕድመ ፍልልይ ይሃሉ፣ ንጡፋት ኢና ኣብኡ። ከመይ ኢና ዘለና? ኣብኡ እውን ጽሑፋት ይወጽእ እዩ። ኣገደሲ ጽሑፋት ዝወጸሉ ገጻት ኣሎ። ጸሓፍቲ ተኣኻኺቦም ዝጽሕፍዎ ነናእሽቱ ዓንቀጻት ዘውጽሉ ገጻት እውን ኣሎ። ሕጂ ከመይ ኢና ዘለና? ከመይ ትርእዮ እስኻ? ኣብ ከባቢኻ ሰባት ኣለዉ ግድነት። ኣብቲ ዝንበብ ሃሰስ ክብሉ ዶ ትረኽቦም? ዝያዳ እቲ ፌስቡክሲ ከመይ ኢና ንጥቀመሉ ዘለና? እሱ እውን ጽሑፋት ሓቒፉ ስለ ዘሎ እየ። ኣብዚ ሰዓት እዚ ንብዙሕ ሰብ ኣኣብ ዘለዎ ቦታ፣ ከካብ ዘለዎ ቦታ ኣብ ሓደ ክጠምር ዝኸኣለ ነገር ጸጋ ናይ ምዕባለ ማለት እዩ። ናይ ቴክኖሎጂ ጸጋ፣ እቲ ፌስቡክ ሓደ ካብኡ እዩ፣ ከም ዝበልክዮ። ኣብ ፌስቡክ ካብ ቀልዲ ጀሚርካ፣ ንፍሽኽታ ጀሚርካ፣ ክሳብ ዓበይቲ ጽሑፋት ዘይወጹ ኣይኮኑን፣ ሓቅኺ ይወጹ እዮም። ምናልባት እቲ ሰብ ግን ጽቡቕ ገይሩ ሴሌክቲቭሊ ወይ ከዓ መሪጹ ዝጥቀመሎም ኮይኑ ግን ኣይስምዓንን። ናተይ ውልቃዊ ኣጠማምታ እዩ። ንሱ ከዓ እንታይ እዩ? ምስቲ ብዝሒ ሓበሬታታት፣ ምስቲ ብዝሒ ፍሎው ዝገብር ኣብቲ ፔጅ፣ ንኣሽቱ ንኣሽቱ ቅንጥብጣብ ሓበሬታታት። እያ፣ ተገዲሱ ሰብ፣ ንኣብነት ናይ ግጥሚ ግሩፓት ኣሎ። ሕጂ ብዙሕ እዩ፣ እልቢ ዘይብሉ ሰብ እዩ ዝሳተፍ። ኣብኡ ዝኸዱ ሰባት ኣለዉ። ግን ምስቲ ብዝሕና ከዓኒ ወይ ምስቲ ተጠቃምነትና፣ እቲ መንእሰይ እትው ኢሉ ሰብ ኣብ ኤውሮጳ፣ ኣብ ገለ ይጥቀም እዩ። እታ ፌስቡክ ዘይገብር የለን። ሕጂ ምናልባት እቲ ብዝሒ ሓበሬታ ምስ ምምጻእ ኣብታ ሓንቲ ፔጅ ካሲ፣ እቲ ሰሌክት ናይ ምግባር፣ ናይ ምምራጽ፣ ቀዳምነት ምሃብ። እያ፣ ይበዝሕ ስለ ዝኾነ ንሱ ኣይህሉን ይኸውን እምበር፣ ጽቡቕ እንታይ ዝበሃል እዩ፣ እቲ ናይ ፌስቡክ፣ ያ፣ ቀሊል ነገር ኣይኮነን። ሕጂ ከምዚኣ ክንብል ከለና ንኹሉ ሲ ናይቲ ምንባብ ጥቕሚ ንኽንገልጽ ኢልና ኢና እዚ ኩሉ ኮለል ንብል ዘለና። ምንባብ ንዓኻ ብውልቂ እንታይ ስምዒት እዩ ዝፈጥረልካ? ስለምንታይ ኢና ተገዲስናስ የንብብ ኣሎ ዶ ሰብ ኢልና ሃሰስ ቅድሚ ምባልና በብውልቅና እንታይ ስለ ዝረኣናሉ ኢና ሰባት ከየንብቡ ኣለዉ ዶ ኢልና ንሓተሉ ዘለና? ብውልቅኻ ንዓኻ ከም ሽሻይ ምንባብ፣ እቲ መጽሓፍሲ እቲ ትርጉሙ ንዓኻ እንታይ እዩ? ምንባብ መግለጺ ክርከቦ ይኽእል ድዩ? እንድዒ ኣለውና ዝውቱራት ኣበሃህላታት፣ ምንባብ ሙሉእ ሰብ ይገብር፣ ዘንብብ ይዕንብብ ዝበሃል ኣበሃህላታት ኣለና። ካብ ምሒር ምድግጋሙ ምናልባት እቲ ጭራሕ ከይመስል። ትርድኢቱ፣ ወላ ትርድኢቱ እምበር፣ እቲ መንፈሱ ነቲ ቃላት ከማን ዝፈኾሰ ኮይኑ ይስምዓካ። ናብ ቀልዲ ገጽካ ትጥቀመሉ፣ ናብ ጸወታ ገጽካ ዝኸይድ ናይ ብሓቂ እዩ። ግን ምንባብ ሙሉእ ሰብ ይገብር። ብዙሕ ነገር፣ ጽሑፋት ካብ ሰባት እዮም ዝጸሓፉ፣ ሰባት እዮም ዝጽሕፍዎም። ሰባት ከኣ ሕልምታት ኣለዎም፣ ሓሳባት ኣለዎም። በብየዒንቶም እዮም ንዓለም ዝርእይዋ። ነዚ ኩሉ እዚ ኢኻ ንስኻ ብኾፍካ ኣብ ሓንቲ መጽሓፍ ትረኽቦ። ስለዚ ናይ ዝጎደለካ ነገርሲ መመልኢ መጽሓፍ እዩ ምበልኩ ነይረ። ያ፣ ልክዕ ኣለኻ። ኣነ እውን ዝሰማማዕ እየ። ብዙሕ መግለጺ እዩ ዘለኒ ናይ ምንባብ። ኩሉ ነገር እዩ ዝገብረካ፣ የናስሓካ፣ የሐጉሰካ፣ የንብረካ፣ የተስፍወካ። ያ። ባህሊ ንባብ ከዕብዩ ይኽእሉ እዮም እንብሎም ተበግሶታት ኣለዉ ዶ ኣብ ከባቢና ሕጂ? ብዙሓት ጽሑፋት ወይ ዓንቀጻት ወይ ዝንበቡ ማለት ይንኣሱ ይዕበዩስ ኣብዚ ማሕበራዊ ሜድያስ ይወጹ እዮም። ሕጂ ከመይ ኢና ዘለና? ማለትሲ ንሕናሲ ከመይ ትሪኦ? ከመይ ትግምግሞ እስኻ? ኣብ ከባቢኻ ሰባት ኣለዉ ግድነት። ነቲ ማሕበራዊ ሜድያ፣ ነቲ ቴክኖሎጂ ከመይ ንጥቀመሉ ኣለና? ንምንባብ ከ ንጥቀመሉ ዲና? ኣሎ ድዩ መጽሓፍቲ ትብሉኻ? ትግርኛ መጽሓፍ ኣሎ? ትግርኛ መጽሓፍ ኣለኪ ገለ ትብሉኻ ትረክብ ኢኻ። ነዚታት ከዕቢ ዝኽእል፣ ዋላ ብመጽሓፍቲ ኣይኹን፣ ኣብቲ ማሕበራዊ ሜድያ ነዚ ከተባብዕ ዝኽእል ተበግሶታት ገለ እንታይ ኣሎ? እስከ እስኻ ሓደ ካብቶም ጽሑፋት፣ ዓንቀጻት ጽሒፎም ዘውጽኡ ወይ ህየሳ ግጥሚ ድዩ፣ ህየሳ ጽሑፍ ድዩ እንዳተባህለ ብዝተፈላለየ ግዜ ከምኡ ጽሑፋት ናትካ ርእየ ኣለኹ። ኣለዉኻ እውን መሓዙት ከምኡ ዝገብሩ ምሳኻ። እንታይ ምበልኩ ብዚኣ ነጥቢ፣ እቶም ከተባብዑ ዝኽእሉ ነገራት፣ ሓደ ሓደ እዋን ትስንብድ ኢኻ። ብመጀመርያ ንውልቅኻ ኢልካ ንሓደ ሰብ ኮንታክት ትገብሮ፣ ንሓደ ደራሲ ወይ ንሓደ ገጣሚ ኮንታክት ትገብሮ እሞ መጽሓፍካ ምስ በልካዮ፣ እሞ ኣበይ ደኣ ኣለኻ? ኣብ ጀርመን። እሞ ክንድዚ መጽሓፍቲ ዶ ክሰደልካ ኣብኡ ከለኻ ተብለለይ ትብሎ እሞ፣ ትስንብድ ኢኻ። ክልተ ግዜ ሰለስተ ግዜ ኸውን ናይ ገለ ጸሓፍቲ፣ ገጠምቲ፣ ደረስቲ ኣቢለ ኣለኹ። ኣብ ውሽጢ ቁሩብተይ ግዜ እዮም ዝወስድዎ መንእሰያት። ይውዳእ እቲ መጽሓፍቲ። ያ። ያ። ትስንብድ፣ ናይ ብሓቂ ከምኡ ድዩ ጽምኣትና ዘሎ ትብል። ብደገ ስለ ንሪኦ፣ እቲ ሰብ ኣብ ካሊኡ እዩ ዘሎ፣ ገለ ገለ ስለ ንብል፣ እቲ ብሪያሊቲ ምስ ረኣኻዮ ኣብ ክውንነት ግን ናይ ብሓቂ ጽምኣት ኣለዎ እቲ ሰብ። ግን ንዕኡ ኩሉ ግዜ ክቕርቡ ዝኽእሉ ወይ ከኣ ኣብ ከምዚ ክርከብ ይኽእል እዩ ዝብል ሓበሬታታት ወይ ብጽሑፋት ወይ ብገለ ነገራት ግን ብስሩዕ ክሳብ ዘይሃለወና ቁርብተይ ከሸግር እዩ። ንነዊሕ ዝበለ ግዜ፣ ምናልባት ሓጺር ግዜ ክኸውን ይኽእል፣ ግን ነዊሕ ከድልየና ይመስለኒ። እዚ ዝበልክዮ ኣብ መንጎ ስሕት ኢልካ ዝግበር ናይ ውልቀ ሰባት፣ እንታይ ዝበሃል ኣሎ? ተበግሶታት ኣሎ። ያ፣ እቲ ተበግሶታት ቀሊል ኣይኮነን። ኣዌርነስ ይገብሩ እዮም፣ መጽሓፍ ከም ዘሎ፣ ብምንታይ ከም ዝርከብ፣ ገለ ገለ። ብዓቢኡ ከዓኒ ትሕዝቶታት መጽሓፍ እንድሕር ደኣ እንዳተናኸፉ ይግበር እዩ፣ ዘይግበር ኣይኮነን። ጽቡቕ ለውጢ ክንሪኤሉ ንኽእል ኢና ኢለ ይሓስብ። እምበር፣ ናይ ብሓቂ ብፍላይ እዚኦም መንእሰያትና፣ ሕጂ ናትና ዕድመን ትሕቴናን ዘለዉ ንኣሽቶ የሕዋትናን ናይ ብሓቂ ድሌት ኣለዎም። ጽምዋ ክኸውን ይኽእል፣ ካብ ናይ ዓድኻ፣ እንታይ ዝበሃል ምድላይ ክኸውን ይኽእል። ትደሊ፣ ዋላ እውን ኣብኡ ስለ ትረኽቦ ኩሉ ዘየለ ኣይኮነን። ግን ከም ዝበልናዮ ንዕኡ ንምትብባዕ እቲ ዝኽእል ዓቕሚ ዘለዎ ነናቱ ገገለ ዓንቀጻት ክጽሕፍን ነቲ መንእሰይ ከኣ ከም ዘሎ ክሕብሮን ጽቡቕ ኮይኑ ይስምዓኒ። በዚ ኣጋጣሚ ከማን ከይረሳዕናዮም ነዞም ሶይራ.net ማለት ከነድንቖም ንደሊ። መጻሕፍቲ ብውዱብ ገጽ ተኸፊቱ ካበይ ክትገዝእ ትኽእል፣ ዋላ እኳ ነቐፌታ ተሃለወኒ ኣብ ሺፒን ኣብ ምስዳዱ ኣዝዩ ክቡር እዩ፣ ራሕቂ ስለ ዘለዎ። እዚ ግን ንዕኦም ዝምልከት ነቐፌታ ኣይኮነን፣ ራሕቂ ቦታ ኣለዎ። ናብ ኤሮጳ ንኽሰድዎ እቲ ዋጋ ክቡር እዩ ዝኾኖ። ንሱ ኣሎ። ተወሳኺ እውን ሰብ ከመይ ገይሩ ክእዝዝ ይኽእል፣ እንታይ እንታይ ስቴፕስ ክኸይድ ኣለዎ እውን ምስኡ ገለ ሓበሬታታት የድልዮ እዩ እቲ መንእሰይ። ቁርብተይ እዚኣ ደሓን ኣሕሊፍናሎም ኣለና ሕጂ። ሰምዑና ተስፋ ገብር። ግና ናቶም ተበግሶ ኣዝዩ ዝነኣድ እዩ። በዚ ኣጋጣሚ እስኪ ንእዶም እየ ኣልዒለዮ። ምኽንያቱ ብሓደ ውድብ መንገዲ ኣብ ኣማዞን ከድና ንብረት ከይገዛእና ኣይንውዕልን ኢና መቸም። ፌስቡክን ኣማዞንን ተንቀልጢፍና ንኽእለን ስራሕ እየን። ልክዕ ከምኣ እያ እውን እታ ኣገዛዝኣ መንገዲ መስለኒ። ቀሊል ነገር ኣይኮነን። ዋላ እውን ብዙሕ ነገር ኣሎ። ከም ዝበልኩኺ ክልተ ሰለስተ መጽሓፍቲ ሲ ሽጠልና ከለኻ ኢሎምኒ ኢለኪ ምሽ፣ ብውልቂ ደረጃ ክትሪኦ ከለኻ ሓደ ሓደ እዋን ምስቲ ጽበት ግዜ፣ ምስቲ ላዕልን ታሕትን ትብሎ ገለ ንዓኻ እውን የህልኸካ። ሕጂ ብኸምኡ ክመዝኖ ክእል እየ። ብውድብ መንገዲ ሓደ ዌብሳይት ኣውፂኦም ኣብኡ ኣዚዝካ፣ ልክዕ ሓላፍነት ወሲዱ ዝሸይጥ ሓላፍነት ወሲድካ ከተብል ቀሊል ነገር ኣይኮነን። ስለዚ ያ ንሱ ናይ ብሓቂ ክምስገን ዝግብኦ እዩ። ክሕግዝዎም ዝኽእሉ ሰባት ብወለንታ እውን እንድሕር ተረኺቦም ከምኡ ክግበር ንዖም ከጎልብትዎም ክኽእሉ ኣለዎም ኢለ ይኣምን። ንባዕሉ ብዛዕባ ምዝርጋሕን ምሕታምን ካብ ኣልዓልና፣ ናይ ብርሃነ ገብረ ህይወት መፅሓፍ ድምፂ ልቢ እውን ሶይራ እዮም ኣሕቲሞማ። እዎ፣ ሶይራ እዮም ኣሕቲሞማ። ሶይራ.net። ኩልኹም ተኸታተልትና መፅሓፍቲ ክትገዝኡ ኣብ ትደልይሉ ግዜ ወይ ሓበሬታ ናይ መፅሓፍ ክትረኽቡ ኣብ ትደልይሉ ግዜ ናብ ሶይራ.net ኢልኩም ክትረኽቡ ትኽእሉ ኢኹም። ዝተፈላለየ መፅሓፍቲ ኣብ በበይኑ እዋን ወፂኡ ኣሎ። ባህሊ ዕላልን ባህሊ ንባብን ሕትመትን ኢልና ካብ ኣልዓልና፣ ከምቲ ኣቐዲመ ክገልፆ ዝፀናሕኩ እውን እቲ ሕትመት ኣሎ፣ ይሕተም ኣሎ መፃሕፍቲ፣ ሓደሽቲ ኣለዉ ወይ ገለ እንዳበልና እውን ንገልፅ ፀኒሕና ኣብ ደገን ኣብ ውሽጥን። ብዓቕመይ ገለ መፃሕፍቲ እውን ተማሊኤ ክፀሮ ዝኽእል ብዙሕ መፃሕፍቲ እውን ገዲፈ ይኸውን እየ፣ ወይ እውን ኣነ ዘይብለይ ክኸውን ይኽእል እዩ። ግን ገለ መፃሕፍቲ ኣለና፣ ክንሪኤን ክፍትን ኢና በብሓደ። እዚኣ ድምፂ ልቢ ትብል እኩብ ግጥምታት ናይ ብርሃነ ገብረ ህይወት ኮይና፣ ብርሃነ ገብረ ህይወት ኣብ ሆላንድ እዩ ዝቕመጥ። ተረፍ እኩብ ሓፂር ዛንታታት ብኣኸድር ኣሕመዲን ካብ ኤርትራ ካብ ዝተሓትማ መፃሕፍቲ እያ። ሓድሽ መናፈሻ እውን ብገጣምን ጸሓፍን መለስ ንጉሴ ቅድሚ ቁሩብ እዋናት ካብ ኤርትራ ዝተሓትመት መፅሓፍ እያ። እዚኣ እሞ እዚኣ ትፅናሓለይ። ነዚኣ መጀመርያ ከቐድም። እዚኣ መፅሓፍ እዚኣ እውን ሓላው እታ ወርቃዊ ገረብ ትብል ኮይና ናይ ደራሲ ኣቶ ዳንኤል ሰመረ ተስፋይ ካብ ጀርመን እያ። እዛ መፅሓፍ እዚኣ ናይ ቆልዑ መፅሓፍ እያ። ብፍሉይ ብዛዕባ እዚኣ እውን ክዛረብ ይደሊ እየ። ብፀሓፍን ገጣምን ሃይለ ቢዘን ካብ ኖርወይ ንቆልዑ ዝተሓትመት መፅሓፍ እያ። ካሪስን ባቕጥስን እያ ትብል። ናብዚኣ እየ ክመፅእ ደልየ። ኣቶ ዳንኤል ሰመረ እውን ናይ ቆልዑ ካልእ መፅሓፍ ከም ዘላቶ ኣይረሳዕኩን፣ ግን ባህሊ ንባብ ኣብ ቆልዑ ከመይ እዩ ዘሎ? ንቆልዑ ነተባብዖም ዲና? ከምዛ ገርም እውን የብለካ እዩ። ንቆልዓ ተባሂሉ ተሓቲሙ፣ ከምዚ ኮይኑ ክትሪኦ ከለካ ብዓበይቲ ፀሓፍትና ከመይ ኢና ዘለና ኣብ ባህሊ ንባብ ኣብ ቆልዑ ከነተባብዕ? ኣብ ንንባብ ዝምልከት ምስ ናይ ስድራና፣ ናይ ወለዲ ኣረኣእያ እንድሕር ኣቢልና፣ እቲ ፍቕሪ ኣሎ፣ እቲ ሰናይ ምንዮት ኣሎ፣ እቲ ላዕልን ታሕትን ዝብልዎ ኣሎ፣ ኩሉ ኣሎ። ኣብዚኣ ግን ቁርብተይ ትኹረት ተድልዮም ኮይኑ ይስምዓኒ። ሕጂ ወለድና ንግደፎም። ማለት ንሕና ሕጂ እዞም ዘለና፣ እዚ ዕድመ ዘሎ ጀነሬሽን እውን ንእሽተይ ኣይኮነን። ብዙሕ ሰብሲ ወሊዱ ኣብ ደረጃ ማእከላይ ደረጃ ትምህርቲ ዝበፅሐ ቆልዓ ወይ ይህልዎ እዩ። ስለ ሕጂ ከመይ ኢና ክንሕግዞም ዘለና ብዛዕባ እቲ ምንባብ? ማለት እቲ ሓላፍነት ክንወስድ ከተድልየና እያ ትመስል ኣብዚኣ። ምናልባት ንሕና ወለድና ኣይሕደሩልናን ክንብል ንኽእል ኢና። እዚ ሕጂ ዘሎ ዕድመ ኸ? ኣንባቢ እንድሕር ደኣ ኮይኑ ኣይክተርፍን እዩ። ንምንታይ? ንኸይርብሽዎ እውን ኣንብቡ ክብሎም ይኽእል እዩ። ምኽንያት፣ ኦኬ፣ ንኸይርብሽዎ፣ ጥቕማ ተረዲኣ ዘይኮነስ፣ ኦኬ። ግን ናይ ብሓቂ ዘንብብ ሰብ ጥቕሙን ናቱ ውፅኢትን ኣብ ነብሱ ስለ ዝረኽብዎ የተባብዕ ኢለ ይሓስብ። ሕጂ እቲ ዝርጋሐ ናይቲ ንባባይና እዩ እቲ ወሳንነቱ። ኣብቲ ዝበልክዮ ግን እቲ ስድራ ብፍላይ ኣብ ከም ዘለናዮ ዓለም ካብ ከባቢኻ እውን ትመሃር ኢኻ። እዞም ዘለናዮም ሕብረተሰብ መፅሓፍ ሓደ ዓቢ ነገር እዩ። ልዕሊ ዝኾነ ነገር ማለት እዩ። ስለዚ ካብኡ እንዳተማሃሩ እውን ገለ ያ ክገብሩስ ኣለዎም። ሕጂ እንታይ ድየ ዝተውዒለ ኣብ ናትና ቆልዑ ማለት እዩ። ምስ ቆልዑ ዘራኽብ ብዙሕ ስራሕ ኣለኒ፣ ኣጋጣሚ ኮይኑ ማለት እዩ። ደቂ ዝዓዲ መፅሓፍ ዓቢ ህያብ እዩ ንቆልዓ። እምዚ ዓመቱ ኮይኑ ድዩ ገለ ኮይኑ ድዩ ወላ ካብቲ ዝሰርሓሉ ትካል ንቆልዓ ክወሃብ ከሎ፣ መፅሓፍ ክወሃቦ ከሎ ትሪኦ ካብ ገፁ ሕጉስ እዩ እቲ ቆልዓ። ነቲ መፅሓፍ ዋግኡ ይፈልጦ እዩ፣ ቫልዩ ይገብሮ እዩ። ሕጂ ኣባና ከዓ ብኣንፃሩ ተመክሮ ኣላትኒ። መፅሓፍ ዝኸበረት መፅሓፍ ሒዝካ ኸይድካን ዝሓሰረት ጫማ ወይ ክዳን ሒዝካ ኸይድካን በበይኑ ይሪኣ እቲ ናትና ቆልዓ። ሕጂ እሞ እቲ ቆልዓ ከዓ ደሓን ነቲ ሕብረተሰብና ነቲ ብኤርትራ ዘሎ ነኽብደሉ፣ ኣይመሃረናን ኣየርኣየናን። እቶም ቆልዑ ከምኣ ዝብለካ ዘለኹ ግን ኣብዚ ተወሊዶም ዝዓበዩ እዮም። ሕጂ ናባኻ ኣይኮንኩን እታ ሕቶ ክዝርግሓ፣ ናብ ተዓዘብትና እየ ክዝርግሓ። ንቆልዑ ዋጋ ናይ ምንባብ፣ ባህሊ ናይ ምንባብ ምውራስ ማለት መወዳእታ ዘይብሉ ነገር ምዃኑ ደጋጊምና ክንብላ፣ ዋጋ ገንዘብ ዘይርድኦም ንገብሮም ኣለና። ምኽንያቱ ዘዝመፀ ፋሽን፣ ዘዝመፀ ንብረት ክቡር ምዃኑ ካብ መፅሓፍ ንላዕሊ እዮም ኢኻ ትርኢ ካብ ግብረ መልሲ ናይ ብዙሓት ቆልዑ። ተወሳኺ ተለካ ክሰምዕ ምደለኹ፣ ተዘይኮይኑ ክንሰግራ። ኢልኪ ከይመስል። ናይ ኩሉ ሰብ ሓላፍነት ክሳብ ዝኾነ፣ ንደቅኻ፣ ወፍሪ እዩ። ወፍሪ እዩ። ከምቲ ዓንተወይ ዝበልናዮ፣ ዘይብልካ ነገር ዝምልኣልካ እዩ እንድሕር ዳ ኢልና፣ እቶም ደቅኻ እውን ብዙሕ ነገር ካብኡ ረኽቡ እዮም ማለት እዩ። ንስኻ ጥራይ ኣይኮንካን ከም ወላዲ ተዛሪብካ፣ ሂብካ ጥራይ ኣይኮንካን ተብሎ። መፅሓፍ እውን ዝህቦም ንዓኻ እውን ዝሕግዘካ ነገር ስለ ዘሎ፣ ኣብቲ ሰብኣዊ፣ ምናልባት ክዳን፣ ጫማ፣ ካልእ ዘድልዮም ነገራት ናይ ትምህርቲ ክትገዝኣሎም ትኽእል። እቲ ሰብኣዊነቶም ግን ካብ መፅሓፍ ክረኽብዎ ስለ ዝኽእሉ፣ ክተባባዕ እዩ ዘለዎ። ናይ ኩሉ ሰብ ሓላፍነት እዩ። That's good. በዚ ኣጋጣሚ ቅድሚ ናፍታን ትመፅእ ሕቶይ ምስጋረይ፣ መፃሕፍቲ በዓል ደራሲ በየነ ሃይለማርያም ትሓትመሉ እዋን ዘይርሳዕ እዋን እዩ እዚ። ንብዙሕ ሰብ፣ ካብቶም ቀዲሞም ዝጥቀሱ ኣሽማት እዩ። ኣብ ሙዚቃ ንየማነን ነብርሃምን ዝርሳዕ ይርከብን እሞ ኣብ መፅሓፍ ከዓ ንበየነ ሃይለ ዝርስዕ የለን። እቲ ግዜ ከመይ እዩ ነይሩ? ከምኡ እውን ከይረሳዕክዎ ኣቶ ተኪኤ በየነ እውን፣ ንፉዓት ጸሓፍቲ፣ ዶክተር ተኸስተ ፍቓዱ፣ ኩሎም ምጥቃሶም። ካብኡ ናብኡ ግን ግዜ እዋናት መጻሕፍቲ ኣቶ በየነ ሃይለ ዝወፀሉን ጽልውኡ ድማ ከምዚ ገናጻሊ እዩ ነይሩ። እቲ መጽሓፍቲ ከምዚ ምስ ውልቀ ሓርነት ዘጓናጽፈካ መጻሕፍቲ እዩ ናይ በየነ ሃይለ። እሞ እቲ ግዜ ከመይ እዩ ንዓኻ? ብውልቂ ከመይ ነይሩ? ናይ ብሓቂ ዝበለጸ እዋናት እዩ ነይሩ። ምስቲ ቀዲምና ክንብሎ ዝጸናሕና ክተሓሕዞ ፍትነ እንታይ እዩ? ኣብቲ ግዜ እቲ እቶም መጻሕፍቲ ምስ ወፁ ናይ በየነ ሃይለ ጠቒስና ከነልዕል፣ ሓደ ናይ ነዊሕ እዋን ተመክሮ ዘለዎ ጸሓፋይ፣ ብቓላት ዝጻወት፣ ብቓላት ኣዝዩ ዝምስጠካ ነገራት ካብ ቀለልቲ ቃላት ዘምጽእ፣ ልዕሊ ኩሉ ድማ እቲ ንሓቅን ንፍትሕን ንፍቕርን ንሰብኣውነት ከዓ ብጥቕልሉ ኣብቲ መጽሓፉ ገይሩ ዝሃበና ነገር ዓብዪ እዩ። ንሱ እቲ ብልጫ ናይቲ መጽሓፍ ኮይኑ ይስምዓኒ፣ ዋላ እቶም ካልኦት መጽሓፍቱ። ኣብቲ ሰዓት ከዓ ዘይርስዖ ነገራት፣ ብዙሕ መጽሓፍ ትወፅእ እንዲ ብዓድና፣ ኣብ ደገ ይኹን ኣብ ዓድና ይኹን፣ መብዛሕትኡ እዋን እቶም ነቲ መጻሕፍቲ ኣስተማቒሮም ርእይቶኦም ዘስፍሩ ዓቢ ጽልዋ ኣለዎም ኢለ ይግምት። ኣብቲ ሰዓት እቲ ከዓ ከምኡ ነይሩ። ኣብ መጋዚን፣ ኣብ መጽሔት፣ ኣብ ጋዜጣ፣ ነታ መጽሓፍ ዝጠቅስ ብዙሕ ጽሑፋት እውን ይወፅእ ስለ ዝነበረ፣ መመላእታ ብዙሕ ነገራት ትረኽበሉ ኢኻ። ስለዚ እቲ ዝበለጸ እዋን ነይሩ። ንባዕሉ ናይ ተኪኤ በየነ፣ ሶፊያ። ሶፊያ ከም መጽሓፍ ታሪኽ ፍልስፍና እዩ ኮይኑ፣ ኣብ ድራማ፣ ኣብ ልቢ ወለድ፣ ኣብ ሓጺር ዛንታ፣ ኣብ ፊክሽናል ነገራት ዝጸንሐ ስርዓተ ጽሕፈትና ዋላ ድርሰታትና ፊሎዞፊካል ከዓኒ ከምጻልና ከሎ ተኪኤ በየነ ዓብዪ ነገር፣ ናብ ሓደ ዓቢ ማዕጾ ከፊቱስ ኣብ ሓደ ዓቢ ካንሸሎ ዘእተወና ኮይኑ ስምዓኒ። ድሕሪኡ ሰብ ብሓደ መጽሓፍ ኩሉ ይረክብ ማለት ኣይኮነን። እቲ መንገዲ ግን ይሕብረካ። እቶም ብኡ ቢልካ ክትደልየሎም ትኽእል ነገራት ምልክት ምልክት ገብረልካ እሞ ተብል። ንእግረ መንገድና ናይ ትርጉም ስራሕ እዩ ንሱ። ናይ ትርጉም ስራሓት ከዓ ናይ ብሓቂ ኣብ ሓደ ምዕባለ ናይ ሓደ ሕብረተሰብ፣ ንባብ ዝምልከት ኢና ንዛረብ ዘለና። ኣዝዩ ዓቢ ተራ እዩ ዘለዎ። ተተርጊሙ ርዒሙ በቲ ባህሉ ግድነት ኣይኮነን ናይ ፈጠራ ጸሓፍቲ ጥራይ ክጽሕፉ። ምትርጓም እውን ኦፍ ኮርስ ንሱ እውን የድልዮ እዩ፣ ብቕዓት የድልዮ፣ መንፈሱ ከይትቕይሮ ወይ ብኻልእ ከይመስል ክተብሎ ኣለካ፣ ልክዕ ክትፈልጦ ኣለካ። ናይ ክልቲኡ ቋንቋታት ኣፍልጦ ክህልወካ ኣለዎ፣ ዕሙቕ ዝበለ ኣፍልጦ። እቲ ረብሕኡ ግን ወይ እቲ ናቱ ውፅኢት ግን ናይ ብሓቂ ምስ ካልእ ዓለም የላልየካ እዩ፣ ምስ ካልእ ስርዓተ ጽሕፈት የላልየካ እዩ፣ ምስ ካልእ ዓይነት ኣነባብራ ናይ ሕብረተሰባት የላልየካ እዩ። ወዲ ሰብ ከዓ ሓሳብ እንዳ ኣለዎ። ስንቁ እያ። ሓሳብ እዩ ምሽ? ሰብሲ ብሓሳብ ብዙሕ ነገራት ትገብር፣ ሓሳብ ከዓ ኣብ ዝኾነ ነገር የብፅሓካ። ሕጂ ቀሊል ነገር ኣይኮነን እቲ ናይ እየ፣ እታ እዋን እቲኣ ኣብኡ ከይረሳዕና ናይ እያ እውን ብሓቂ ደራሲ ደስ ዘብል ሮዛን እዋን ነይሩ። ሰሌን ክልተ ክፋል ዝኸደት መፅሓፍ እስጢፋኖስ ገብረ ሚካኤል ኣቶ እያ። እስጢፋኖስ ገብረ ናይ ሚካኤል ደራሲ ብሓቂ። እቲ እዋን እቲ ክንርስዖም ካብ ዘይብልና ሰባት እዩ። ናይ ምስ ብሓቂ እያ። ምናልባት ኣብ ዕላል ስለ ዝመፀ ዝተረስዑ ይህልው እዮም። ይቕሬታ እንዳበልኩ ኣበርክቶ ናይ ኩሎም ፀሓፍቲ ከም ዘይንርስዖ እየ ከረጋግፀሎም ዝደሊ። ዝርካቡ መፃሕፍቲ ካብ ኤርትራ ይመፅእ ተፃሒፉ ገለገለ ብፍልጠት፣ ንዓኻ ዝፈልጠካ ሰብ ሓግዘኒ እዚአን ዘርግሓለይ ይብለካ። ንሳቶም ልዕሊ እቲ ዋጋ ክዝርግሓሎም ይደልዩ፣ ክንበበሎም ይደልዩ እዮም። ኣብ ደገ እውን ይሕተም እሞ ይዝርጋሕ። ሕጂ ገሊኡ ሰብ ብክብሪ ናይቲ መፅሓፍ፣ ከጉረምረም ትሰምዖ። ቧ፣ ከቢሩ ናይ ንመፅሓፍ ሲ ክንዲዚ ኦይሮ፣ ክንዲዚ ዶላር ገለ ብል ሰብ። ሕጂ ኣነ ክልተ ስምዒት እየን ዘለዋኒ። ሓደ እወ ገሊኡ ከብር እዩ፣ ምኽንያቱ፣ ብሓደ ሕጋዊ መንገዲ ስለ ዘይዝርጋሕ ዘሎ ናይ ሰብ ባህሪ ከዓ ስለ ዘይተርፍ ገለ ሰባት ክኸስቡ ክብሉ ከምኡ ክገብሩ ይኽእሉ እዮም። ኣይረኣናን እኳ ማለት፣ ምኽስታይ ከይመስል፣ ምፍራድ ከይመስል ክኸውን ይኽእል እዩ ካብቲ ሓደ ናብቲ ሓሰብ ምስ ተሰጋገረ። ብዘይክኡ ከዓ ምስ ተሰደ ክስደድ ከሎ ዋጋ ናይ ምልኣኣኹ ብጣዕሚ ክቡር እዩ። ኣብ ኡይታት እውን ክንህር ይኽእል እዩ። ካብኡ ናብኡ ግን ኣነ ንስኻን ኣብ ከተማ እንተንራኸብ ክንደይ ምኸፈልና ናይ ካፕቺኖ ምስ ኬክ? ነዛ ኖርማል ማለት እዩ። ሕጂ ክንደይ ኢና ንህልኽ ንመፃሕፍቲ፣ ክንደይ ከንህልኽ ኣብቲ ሕልፍ ዝብል ነገራት? ብክልተ ዓይነ ክሪኦ ይደሊ እየ ኣነ። ከይሰርዓካ ናትካ ማለት ኣብቲ ናተይ ከይእትወካ እቲ ናትካ ርእይቶ ክሰምዕ ምደለኹ። ዋጋ እዞም መፃሕፍቲ ዝዝርግሑ ዘለዉ ክቡር ድዩ ብሓቂ? ከም ሓቂ ክቡር ኣይኮነን። ብዘይ ቀልዓለም ክቡር ኣይኮነን። ብፍላይ ክሳብቲ ኣብ ኢድካ ዝበፅሕ ሲ፣ ምናልባት ናይ ሶይራ፣ መልኣኺ እዩ እሱ ኣቐዲመ ንሱ እውን ጠቒሰያ ኣብ ነይረ። መልኣኺ ዝኣቱ፣ ወፃኢታት ተዘይኮይኑ እቲ ቫልዩ ናይቲ መፅሓፍ ወይ እቲ ዋጋ ዝተዓቀነሉ ዋጋ፣ ኣዝዩ ንዝኾነ ሰብ፣ ክገዝኦ ዝኽእል እዩ። ብመንፅርቲ ድኻምን ሃልክን እንድሕር እቶም መዚንካዮ ፀሓፍቲ። እውን፣ ኣዝዩ ትሑት እኮ እዩ ነቶም ደረስቲ። በዚ ኣጋጣሚ፣ ናይ ዳንኤል ሰመረ ተስፋይ መፅሓፍ ምስ ሰደደለይ ደራሲ፣ እንኳዕ ዳ ዋጋ ኣውፃእኻላ እምበር ክንደይ ምኸፈልኩ ነይረ ኢለዮ። በቲ ናታ በቲ ተምሳጥ ናታ፣ ማለት እዩ። በቲ ትሕዝቶኣ በቲ ኣነ ካብኣ ደስ ዓባይ ዝብለኒ መፅሓፍ ነገር ሲ፣ እያ እውን እያ። ካልእ እዩ ክምዘን ዝኽእል። መፅሓፍ ክቡር እዩ። እዚ በዚ ትብልዮ ዘለኺ፣ እዚ ዋጋታት ግን ኩሉ ሰብ ዝኽእሎ እዩ። ምናልባት ዘጋድድዎ ነገራት ክህልዉ ይኽእሉ፣ እቶም ናይ መልኣኺ። ሺፒንግ፣ መልኣኺ፣ ከም ሰባት እውን፣ ውልቀ ሰባት እውን ናቶም እወ። ዝተወሰነ ገንዘብ ወሲኾም እውን ካልእ ካልእ ከብፅሕዎ ውዱብ ይኽእሉ ኾኑ። ዝዘርግሐ እውን የለን። እምበር ከም መፅሓፍ 10፣ 15 ዩሮ ንሓንቲ መፅሓፍ ኣብዚ ዓዲ ክትገብር። ከመይ እወ። ሽየጥ መፅሓፍቲ ርኢኽዮ ኣለኺ? እወ፣ እወ። ዓበይቲ መፅሓፍቲ ይርከቡ እዮም ኢልካ ዘይትሓስቦም፣ ነቲ ሰብ ንምትብባዕ ይወፁ። ይወፁ፣ ያ። ስለዚ እታ ንሰብ ምትብባዕ ይወፁ ካብ በልናያ ከዓ እቶም ፀሓፍቲ ግብኦም ክረኽቡ ኣለዎም ደጊሞም ንክፅሕፉ፣ ምክንያቱ እወ። ሃልኪ ቁጠባ ስለ ዘሎ። እቲ ንባቢ ከዓ ንክተባባዕ፣ ገለ መፃሕፍቲ ከዓ ርትዓዊ ኮይኖም ክወፁ ነዚ ዝገብር ትካላት ከዓ ክመፀና ጥራይና ንምነ። ናይ ብሓቂ። ያ። ናይ ብሓቂ። መፅሓፍ ከም ህያብ ከመይ ይስምዓካ? ንህብ ዶ ከም ህያብ መፅሓፍ? ንሕና ሕጂ ብዛ ዓዲ ቁሩብ ጀርሚንካ ዶ ትህሉ? ገለ መፅሓፍ ገለ ድብኻ ርኢኻ ዶ ትህሉ? ተላሊኻ ዶ ትህሉ? ገለ መፅሓፍ ዝህቡ ፃዕዱ? ሕጂ ወይ ሂብካዮም ክትቦም ከለኻ ዝስምዖም ደስታ። ደስታ። ኩሉ ኩሉ እስከ መፅሓፍ ከም ህያብ ከመይ ኢና ዘለና ኣብኡ? ኣይንገብሮን ኢና ሓቂ ዘረባ። እወ። ኣይንገብሮን ኢና። እንታይ ኣዘኪርክኒ ኣብ መመረቕታይ ቢዝነስ ኮሌጅ እየ ተማሂረ። ኣብ መመረቕታይ ብዙሕ ህዝብና፣ የዕሩኽትና፣ የሕዋትና፣ ቤተሰብና ብዙሕ ህያባት እዮም ፅኡልካ እዮም። መሓዛና እያ፣ ትፈልጥያ ትኾኑ እውን ኢኻ እኮ። ሓንሳብ ስለ ነበርና ኦኬ፣ ትምህርቲ፣ እወ። ዶክተር ናርዶስ። እወ። ቢሮ ሓንቲ ኖትቡክን ኣምፂኣትለይ ኖ ናይ ብሓቂ ኩሉ ግዜ እዝክራ። ግጥሚ ትፅሕፍ ኢኻ እሞ መፅሓፍ ኾነካ ማለት እዩ። ኣብ ውሽጠይ ክሳብ ሎሚ ክዝክሮ ከለኹ ዘሎ ደስታ ይትረፍ መፅሓፍ ሂብካ ሰብሲ ትፅሕፎ ኣለኻ ማለት ሂብካስ ደስታ ኣለዎ ማለት እየ። ግን ኣይንገብሮን ኢና ዘረባ። ይውሕደና ዶ? ይውሕደና። እወ፣ ይውሕደና ኢኻ። ክመፀና ከሎ ኸዓ ይውሕደና። በዚ ኣጋጣሚ እውን ኣነ በል የቐንየለይ ዕድል ረኺበ ከለኹ ናይ ብርሃነ ገብረ ህይወት መፅሓፍ ብምኽንያት ሓድሽ ዓመት ልኢኽካለይ የቐንየለይ። ብሓቂ እየ ዘመስግነካ። ግን ኣይንገብራ ኢና፣ ትውሕደና ሲ እያ ሓቅኻ። ያ፣ ትውሕደና እያ ናይ ብሓቂ። መወዳእታ ከምፅኣ ዝደሊ፣ ቆልዑ ዋጋ መፅሓፍ ክርድኡ እንታይ ክንገብር ኣለና? ዋጋ መፅሓፍ ማለት ብዓይኒ ገንዘብ ኣይኮንኩን። ምኽንያቱ ካብ ቁልዕነት እያ ትጅመር። ኣነ ይዝከረኒ፣ ኖርማል መፅሓፍ ኣብ ገዛ ሓሊፍኒ ወይ ናይ ዓበይቲ ተባሂለ ተኸልኪለስ ኣቦና ሚኒስትሪ ሕርሻ ስለ ዝነበረ ምብራስ ኣግራብ ብቑሊ ገለ ዝብል መፅሓፍቲ የንብብ ነይረ። እቲ ድሌት እቲ ይዝክሮ እየ ኣነ። ሕጂ ብሕጂ ዘሎ ቆልዑ ከዓ ከምኡ ኣቓልቦ ክረኽቡ ትደሊ ኢኻ። እንታይ ክንገብር ኣለና ትብል ኣንባቢ ኢኻ እስኻ ካብ ንዓኻ ዝሃበካ ስምዒት ተበጊስካ፣ ኣብዚኣስ ኮመንት ክትህብ ክደልየካ እየ። ያ፣ ዓንቶይ እውን እኮ ተናኺፍናዮ ነርና። ብኣ ክንዓፁ ስለ ዝደለኹ እየ እምበር እወ። ፅቡቕ። ከምቲ ዝበልናዮ ወፍሪ እዩ። ወላዲ ብመገሻ ወይ ብስራሕ ወይ ብገለ ንደቁ ክገብረሎም ዝኽእል ነገር እንድሕር ጎዲሉ መፅሓፍ ክምልኦ ይኽእል እዩ። መፅሓፍ ነቶም ቆልዑት እውን ምስ ብዙሕ ዛንታታት ኣብ ናይ ሓደ ቆልዓ ኣተዓባብያ ዓቢ ፅልዋ እዩ ዘለዎም። ዋላ ከም ባህልና እውን ብፅንፅዋያት ኢና ዓቢና። ፅንፅዋይ ሎም ሎም ቁርብተይ ዝተረፈ መስል ኣሎ። ፅንፅዋይ ዛንታታት፣ ኣለበምቲ ዛንታታት ኣለዉ። ምስ ሰባት ከመይ ጌርካ ትዋሳእ፣ ኣቀራርባኻ ምስ ሰባት ከመይ ይኸውን ዝነግሩና ዛንታታት ስለ ዘለዉ ካብ መፅሓፍካ ኢኻ ትረኽቦ እዚ። እዞም መፅሓፍቲ እዚኦም ነቲ ብስራሕ ይኹን ብኸለ ይኹን ዘይክጥዕመካ ዝኽእል ነገር ኣብኡ ክረኽብዎ እዮም ዝበልክዎ ከዓ ነዚ ነጥቢ እዚ እየ። መፅሓፍቲ እንድሕር ደኣ ኩሉ ግዜ ኣብ ሕጂ ንገብሮን እምበር ንደቅኻ ምሸት ምሸት ከተንብበሎም ምኽኣል። ኣብዚ ዓዲ ሕጂ ዓባይ ባህሊ እያ። ያ፣ ዓባይ ባህሊ ዋላ ኣብ ትምህርቲ እውን ርብዒ ሰዓት ቀኒስካ ከዓ ናይ ስቶሪ ታይም ኣሎ። ያ፣ ስቶሪ ታይም ትህብ። ብኸምኡ ጌርካ በብቁርብተይ ከተልምዶም ትኽእል ኢኻ። ድሕሪኡ ተሓዚ ከማን የብሎም፣ ባዕሎም እዮም ዝቕፅሉ። ናይ ኩሉ ሰብ ሓላፍነት እዩ። እዚ ንትን ክበሃሎ ዝኽእል ነገር ኣይኮነን። ናይ ኩሉ ሰብ ኣብ ጎንኻ ዘሎ ናብ ብፃይካ፣ ንውላድካ፣ ንመሓዛኻ ክግበር ዘለዎ ነገር እዩ በሃላይ እየ። ካብቲ ካልእ ኩሉ ንጥፈታት ከም ህዝቢ ብሓባር ኮይና፣ ማለት ከም ሰባት ብሓባር ኮይና፣ ከም ሞያውያን ድዩ ዝተፈላለየ ብሓባር ኮይንካ ተኣኪብካ መፅሓፍ ምፍራይ፣ ምሕታም፣ እቲ ሓደ ፀሓፋይ ተኮይኑ እቲ ሓደ ሕታሚ፣ ከምኡ ዓይነት መድረኽ ትብህግ ዶ? ናይ ብሓቂ እምበር። ንኸይድ ዶ ንኸውን ከ ናብኡ? ኣብኡ ኣለኻ፣ ኣብቲ ሰርክል ኣለኻ እሞ፣ ኣብቲ ከምኡ ዓይነት ሰባት ዘለዉ። ኣይክተርፍን እዩ። እወ። ኣይክተርፍን እዩ። ምናልባት ዝበዝሐ እቲ መንእሰይና ዘሎ፣ እቲ ቀዲሙ ዝመፀ ጥሒሉ ፀኒሕና ኣብቲ ስደት። ምስኡ እውን ናይ ውልቃዊ ናብራ ቁርብተይ ይሕዘካ ኸውን። እቲ ዘሎ ሓድሽ መንእሰይ ከምዚ ኸማና ከዓኒ ይራኸብ ኣሎ ከም ዝበልክዮ ኣብ ማሕበራዊ ሚድያታት ገለ። መወዳእትኡ ግን ናብዚ ደረጃ እዚ ዘይብፃሕ ኣይኮነን ኢለ ይኣምን። ስለምንታይ ብብዝሒ እንተኢልካ እውን ምናልባት ናይ ቀደም ስደተኛ ሓደ ደራሳይ እቲ ኢሉ ብኤሮጳ ይጠፍእ ነይሩ ኸውን። ሕጂ ግን ብዙሕ ኣብ ሓደ ክሊ ዕድመ ዘሎ ብግጥሚ ድዩ ብድርሰት ድዩ ብኻልእ ካልእ ናይ ስነ ፅሑፋዊ ስራሓት ይመፅእ ስለ ዘሎ እቲ ናይ ምርኻብ እውን ኣይተርፍን እዩ እሞ ገለ ገለ ተበግሶታት ተተገይሩስ ክኸውን እዩ። ንሱ እዩ ከዓ ኢና ንምነ። እወ፣ ብምምናይ ኢና ክንዓፅዋ። እተን ተኸፊተን ዝነበራ ኣብ ማሕበራዊ ሜድያ ገፃት እውን እንዳሰሓላ ይኸዳ ኣለዋ እሞ ከምቲ ቀደመን ውዕውዕ ፅሑፋት ክንሪኤለን ተስፋ እገብር። ሓደ ካብኡ ከዓ ኩልና ምፅሓፍ እዩ። እቶም ንኽእል ምፅሓፍ፣ እቶም ንኽእል ምፅሓፍ፣ እቶም ዘይንኽእል ከዓ ምንባብ እዩ ስራሕና። ክቡራት ተኸታተልቲ ወይኒ ሾው፣ ከምዚ ትከታተልዎ ዝፀናሕኩም ምስ ሽሻይ ናይ ክልተ ኣንበብቲ ኢሂን ሚሂን እዩ ፀኒሕና። ተስፋ ገብር ፈቲኹሞ ክትኮኑ። ኣገደስቲ ፅሑፋትን መፃሕፍትን ኣልዒልና ንገለ ብዙሕ ዘይትንከፍ ኣርእስቲ ተንኪፍና ክንከውን ብዙሕ ተስፋ እናገበርኩ፣ መፃሕፍትኹም ክረኽቦ ዘይከኣልኩ ብምልእኩም ደረስቲ ኣይረሳዕናኩምን፣ ኩሉ ግዜ ኢና ነመስግነኩም፣ የቐንየልና እንዳበልና፣ ብዙሕ መፃሕፍቲ ይሕተም ይዝርጋሕ እዩ ኣብቲ ማሕበራዊ ሚድያ እንዳመፃእና ክሳብ ተወደበ ግዜ ዝኸውን። እቶም ናይ ምንባብ ድሌት ዘለኩም ሰባት ኣብኡ እንዳመፃእኩም ዝተፈላለየ ሓበሬታ ክትረኽቡ፣ ከም ለበዋ ድዩ እንተደልዩኹም ክትረኽቡ ኢለ ክሕልፍ ገድፈ እየ። ንሎሚ ዝተዳለወ ዕላል ሽሻይ እዚ እዩ ነይሩ። ብልቢ የመስግነካ ኣብ ወይኒ ሾው መፂኻ ሓሳብካ ከተካፍል። ተስፋ ይገብር ከዓ ኣገዳሲ ርእስቲ ኮይኑልካ ክኸውን ንዓኻ እውን። ኣዝዩ መሳጢ ደስ ዘብል ነገር። የቐንየለይ ሽሻይ፣ ናይ ብሓቂ ዘመስግነካ። ተኸታተልቲ ወይኒ ሾው፣ ከምዚ ትከታተልዎ ዝፀናሕኩም ንንባብ ፅሑፋትን ፀሓፍትን ሕትመትን ኢልና ሓፈሻዊ ንስነ ፅሑፍ ዝምልከት ዕላል ኢና ክነካይድ ፀኒሕና። ፈቲኹሞ ክትኮኑ ተስፋ ይገብር። ኣብ ዝመፅእ ክፋል ወይ ኣብ ዝመፅእ ትሕዝቶ ናይ ወይኒ ሾው ብኻልእ ኣርእስቲ ብኻልእ ጋሻ ደጊምና ክንራኸብ ኢና። ንሎሚ ግና እዚ ትከታተልዎ ዝፀናሕኩም እዩ ነይሩ። ፀሓፉልና ርእይቶኹም ኣብቲ ናይ ኮመንት ቦታ ናይ ወይኒ ሱሌማን ፕሬዘንትስ ገጽ ናይ ፌስቡክ ግደፉለይ። ከምኡ እውን ኣብ ዩቲዩብ ምስ ረኣኹሞ ምስ ተኸታተልኩሞ ፀሓፉለይ ኢኹም። ስለ ምክታልኩም ኣዝየ የመስግን። ከምቲ ዝበልክዎ ካልእ እዋን ክንራኸብ ኢና። ክሳብ ሽዑ ግና ደሓን ኩኑ።